ሰላም ሰላም ፍቱዋት ተኸታተልቲ ናይዛ ቻነል፣ ሓፀርቲ ዜናታት ስፖርት ኣዳሊና ኣለና። ምክትታልኩም ከም ወትሩ ብኽብሪ ንዕድም። ንውድድር ዋንጫ ናጽነት ቅድድም ብሽክለታ 2023 ጋንታ ደንደን ብዓብላሊ ውፅኢት ተዓዊታትሉ። ጋንታ ደንደን ኣብዚ ውድድር ኣብ ጁኒየር ደቂ ኣንስትዮ ዓበይትን ትሕቲ 23 ዓመትን ዓወት ብምዝጋብያ ንዝተዳለዋ ሰለስተ ዋናጩ ናብ ከብሓ ጸንቢራ። ኣሰልጣኒ እዛ ጋንታ ኣቶ ዮሴፍ ተኽላይ ብዛዕባ ዓወት ጋንትኡ ኣብ ዝሃቦ ሓፂር መግለጺ እምበኣር፣ ነዚ ጻዕሪ እዚ ነዊሕ ዝሰራሕናሉ ስራሕ እዩ። እታ ጋንታ ናብዚ ደረጃ እዚ ንኽትበጽሕ ከዓ ካብ ንኡሳት ሓለፍቲ ስጋዕቲ ዝለዓለ ሓላፊ ማለት እዩ። ነዛ ጋንታ እዚኣ ጎይዋ እዩ። ኣብዚ ደረጃ እዚ ከዓኒ ብምብፅሓ ከዓ ኣነ ብጣዕሚ ሕጉስ እየ። ኣብዚ ናይ ናጽነት ሕጂ ብደቂ ኣንስትዮ ተዓዊትና ነርና ዝሓለፈ፣ ሕጂ ግን ኣብ ቀዳማይ ዲቪዥን ኣብ ካልኣይ ዲቪዥንን ሕጂ ማለት እዩ። እታ ጋንታ ብጣዕሚ ካብቶም ንኡሳት ተቐዳደምቲ ክሳብ ኣብቲ ቀዳማይ ዲቪዥን ዘለዉ ዓብ ስራሕ እዩ ተሰሪሕዎም። ሚኒስትሪ ምክልኻል ከዓ ንዓና እግሪ እግርና እንዳጎየ ዝጎደለና ነገር እንዳመለአ ነቶም ተቐዳደምቲ ኣብዚ ደረጃ እዚ ንኽበፅሑ ብጣዕሚ ናይ ኩላና ጻዕሪ እዩ። እዚ ንዓና ብዙሕ ስራሕ እዩ ዝጽበየና። እዛ ጋንታ እዚኣ ንእሽተይ ጋንታ ዝነበረት ናብተን ዓበይቲ ጋንታ ተወዳዳሪት ጋንታ ኮይና ዝሓለፈ ዝነበረ ውድድራት ብቴክኒካዊ ነገራት ማለት እዩ ብቡኮ ብገለመለ ተቐዳደምቲ ኸሲርና ኢና። ኣብዛ ናይ ናጽነት እዚኣ ግን ናይ በረኻ ዝነበሮ ውድድር ስለ ዝኾነ ሕይል ዝበለ ኮርሳ ኣብታ ዝሓለፈት ጽቡቕ ደረጃታት ሒዝና ወፂና። ኣብ ቀዳማይ ዲቪዥን ኣብ ካልኣይ ዲቪዥን ምስቲ ኣድያም ዝገበረቶ ነተን ተቐዳደምቲ ካብ ርሑቕ ማሕዲጋተን ብምምጻእ ከዓ ንዓና እዚ ዓብ ክብረት ዓብ ጾር ከዓ እዩ ደሰክመና። ብዘይካዚ ኣብ ውድድራት ዋንጫ ናጽነት ኩዕሶ እግሪ እውን ብዓወት ጋንታ ደንደን እዩ መዛዘም ረኺቡ። ብደቂ ኣንስትዮ ድማ ጋንታ ኢንሹራንስ ንዓወት በቂዓ ኣላ። ሊቨርፑላውያን ሃገራዊ መዝሙር ይቃወሙ። ንሽመት ንጉስ ቻርለስ ዓባይ ብሪጣንያ ምኽንያት ብምግባር ክለባት ፕሪምየር ሊግ እንግሊዝ ቅድሚ ጸወታ ምጅማረን ሃገራዊ መዝሙር እታ ሃገር ናይ ምዝማር ግዴታ ምዃኑ ተነጊርወን ኣሎ። ኩለን ክለባት ክበሃል ይከኣል ከኣ ነዚ ግዴታ ተቐቢለን ከተግብርኦ ተሰማሚዐን ኣለዋ። ደገፍቲ ሓንቲ ጋንታ ግን ነዚ ግዴታ እዚ ዘይከተግብሩ ይኽእሉ እዮም። ንሳቶም ከኣ ደገፍቲ ዘ ሬድስ እዮም። ደገፍቲ ሊቨርፑል ንሃገራዊ መዝሙር እንግሊዝ ምዝማር ምቅዋሞም ሎሚ ሓድሽ ኣይኮነን። ንሓያሎ ዓሰርተታት ዓመታት ዝኸደ ብዙሕ ምኽንያታት ኣለዎም። እቲ ቀዳማይ ዝጥቀስ ምኽንያት ንሕና ከም እንግሊዛውያን ኣይንርአን ኢና ዝብል እዩ። እዚ ኣተሓሳስባ ብፍላይ ኣብ 1980ታት ናይ ሰልፊ ሕሉፋት ኣኽረርቲ መራሒት ዝነበረት ማርጋሬት ታቸር ኣብ ስልጣን ኣብ ዝነበረትሉ እዋን ኢንዳስትሪታት ሜርሲሳይድ ንኽዓኑ ቀንዲ ጠንቅያ ብዝብል እናኸረረ እዩ መጺኡ። ኣብቲ እዋን እቲ ታቸርን ንሳ እትመርሖ ሰልፍን ኢንዱስትሪታት ሜርሲሳይድ ጠንቂ ውድቀቱ ዝኾነ ፖለቲካዊ ውሳኔታት ብምውሳዶም ተቐማጦ ሊቨርፑል ብስእነት ስራሕ ክሳቐዩን ንድኽነት ክቃልዑን ተገዲዶም እዮም። ብታቸር ዝምራሕ መንግስቲ እንግሊዝ ነቶም ኣብ ጸገም ዝወደቑ መርሲሳይዳውያን ክትሕግዝ ይትረፍ ማሕበራዊ ኣገልግሎታት ንኸይረኽቡ እውን ገይሩ እዩ ብምባል ይወቕሱ። ሊቨርፑል ወደባዊት ከተማ ከም ምዃና መጠን መተሓላለፊ ገዚፍ ንግዳዊ ንጥፈታትን ብኢንዱስትሪ ዝበልጸገትን ኮይና ኣብ እዋን ካልኣይ ውግእ ዓለም ኣዝዩ ወሳኒ ግደ ዝነበራ ከተማ እያ። ድሕሪ ምዝዛም ካልኣይ ውግእ ዓለም ግን ወደብ ሊቨርፑልን ንግዳዊ ንጥፈታቱን ናብ ካልእ ከም ዝሰጋገር ተገይሩ። በዚ ምኽንያት ከኣ ኢንዱስትሪያዊ ንጥፈታታ ኣብ ሓደጋ ወዲቑ ጥራይ ዘይኮነ ናብ ደልሃመት ተሸሚሙ። ተቐማጦ ሊቨርፑል እዚ ጥራይ ከይኣኽሎም ኣብቲ እዋን እቲ ኣብ ስቴድዮም ሂልስብሮ ዘጋጠመ ኣሰቃቂ ሓደጋ ታቸር ትኹን መንግስታ ኣብ ጎንና ደው ክብሉ ኣይከኣሉን ብምባል ዘመን ዝሰገረ ቂምታ ኣለዎም። ብምኽንያት እዚ ቂም እዚ ከኣ ከም ናይ ዋንጫ FA ዝኣመሰሉ ግጥማት ኣብ ናይ ፍጻመ ጸወታታት ክበጽሑ እንከለዉ ሃገራዊ መዝሙር እንግሊዝ ናይ ዘይምዝማር ውሳነታት ክወስዱ ጸኒሖም እዮም። ሎሚ ከኣ ንሽመት ንጉስ ቻርለስ ምኽንያት ብምግባር ንእተወሰነ ሃገራዊ መዝሙር ናይ ምዝማር ግዴታ ኣብ መንጎ ምዝማርን ዘይምዝማርን ይርከቡ ኣለዉ። መዓልቦ ዘይረኸበ ጉዳይ ማርሴል ሳቢዘር። ብውዕል ምስ ማንቸስተር ዩናይትድ ዘሎ ማርሴል ሳቢዘር መጻኢኡ ናበይ ከብል ከም ዝኽእል ዛጊት ኣብ ዝኾነ ውሳነ ከም ዘይተበጽሐ ሓቢሩ። እዚ ኣከፋፋሊ ኣብ ናይ ዝቕጽል ዓመተ ውድድር ምስታ ጋንታ ክጸንሕ ድዩ ኣይክጸንሕን እተገለጸ ነገር የለን። ማርሴል ኣብ ምዝዛም ናይ ሎም ዘበን ዓመተ ውድድር ብዛዕባ ኣብ መጻኢ ናበይ ከብል ምዃኑ ምስ ኣካየዲ ስራሕ ባየር ሙኒክ ቶማስ ቱከል ዛጊት ከም ዘይተዘራረበ ሓቢሩ። ቶማስ ቱከል ካብ ወርሒ መጋቢት ኣትሒዙ ኣብታ ጋንታ ካብ ዝሽየም ንደሓር እቲ ሓያል ክለብ ቡንደስሊጋ ቡንደስሊጋ ክትሰናኸል እያ ተራእያ። ካብ ግጥማት ሻምፒዮንስ ሊግን ዋንጫ ጀርመንን ተገሊፋ ኣብ ሊግ ዝነበራ መሪሕነት ከኣ ኣረኪባ። ቅድሚ ክልተ ሰሙን ዝጎነፋ ኣሰንባዲ ናይ 3 ብ1 ስዕረት ድሕሪ ዓመተ 2012 ንፈለማ እዋን ሻምፒዮን ካብ ምዃን ክትዕንቀጽ እያ ዝብል ስግኣት ተፈጢሩ ኣሎ። ወዲ 29 ዓመት መንእሰይ ማርሴል ምስ ስካይ ጀርመን ኣብ ዝገበሮ ቃለ መሕትት ኣብ መንጎኡን ኣብ መንጎ ቱከልን ዝኾነ ይኹን ምዝራብ ከም ዘይተገብረ ሓቢሩ። ንሱ ከም ዝብሎ ብርግጽ ክሳዕ ሕጂ ዋላ ሓንቲ ርክብ ኣይተኻየደን። ኩሉ ሰብ ኣብዚ ጉዳይ ከተኩር እዩ። ንኹሉ ነገራት ብህድኣት ክንዘራረበሉን ክንመራመረሉን ኢና። እቲ ኣንፈት ናበይ ከብል እዩ ሓቢርና ክንሪኦ ኢና ክብል መልሲ ሂቡሎ። ጁቬንቱስ ንግሪንውድ ተናዲ። ጁቬንቱስ ብመንገዲ ፖግባ ምስ ሜሰን ግሪንውድ ንዝህሉ መስርሕ ምፍራም ኣብ መዕለቢኡ ንምብጻሕ ኣብ ምንቅስቓስ ትርከብ። ጁቬንቱስ ንኣጥቃዓይ ማንቸስተር ዩናይትድ ሜሰን ግሪንውድ ኣብ ዝመጽእ ክራማት ከተፈርም ድሌት ኣለዋ። ግሪንውድ ኣብ ወርሒ ጥሪ ብጉዳይ ጾታዊ ዓመጽን ጾታዊ መጥቃዕትን ተጠርጢሩ ብሕጊ ክሕተት እንከሎ ንእለቱ ማንቸስተር ዩናይትድ ከኣ እገዳ ኣንቢራትሉ እያ። ዝቐረበሉ ክሲ ኣብ ወርሒ የካቲት ክቋረጽ እንከሎ እታ ክለብ ግን ናይ ገዛእ ርእሳ ውሽጣዊ መርመራ ክሳዕ እተካይድ እቲ ተጻዋታይ ናብ ልምምድ ኣይተመለሰን። ንልዕሊ 16 ኣዋርሕ ምስ ዩናይትድ ዝተጻወተ ግሪንውድ ኣብ ኦልድትራፎርድ ናይ ምቕጻሉ ኩነታት ኣጠራጣሪ እዩ ኮይኑ ዘሎ። ይኹን ደኣ እምበር ኢጣልያዊት ክለብ ጁቬ ነዚ ተጻዋታይ ንንውሕ ዝበለ እዋን ብልቓሕ ከተፈርም ስለ እትደሊ ካብታ ሃገር ወጻኢ ህይወት ኩዕሶ እግሪ ክቕጽል ዕድል ክወሃቦ ከም ዝኽእል ይሕበረሉ። ዓበይቲ ሓለፍቲ እታ ኢጣልያዊት ክለብ ንድሌት እቲ ተጻዋታይ ንምፍላጥ ምስ ወከልቱ ርክብ ኣካይዶም እዮም። ግሪንውድ ምስ ማንቸስተር ዩናይትድ ዘለዎ ውዕል ክሳዕ ዓመተ 2025 ዝጸንሕ ኮይኑ ጋንትኡ ንልዑል መጠን ምጉዳል ዋግኡን ንምቕባሉ ኣጸጊምዋ እዩ ዝርከብ። ግሪንውድ እታ ዝጽንበራ ክለብ ሰሙናዊ ክሳዕ 75,000 ፓውንድ ክሽፍን እንተተሰማሚዓ ነቲ ተጻዋታይ ብልቓሕ ክሰድዎ ከም ዝኽእሉ ድማ ይእመን። ኣብ ልዕሊ እዚ ወዲ 21 ዓመት ተጻዋታይ ናይ ቱርክ ክለባት እውን ንኹነታቱ ይከታተላ ምህላወን ብተወሳኺ ይፍለጥ። ግሪንውድ ዝቐረበሉ ክሲ ደው ምስ በለ ምስ ኤሪክ ተን ሃግ ተዘራሪቡ ምንባሩ ዝፍለጥ ኮይኑ ይኹን እምበር ልምምዱ ምስታ ዓባይ ጋንታ ክገብር ብዘይምኽኣሉ ኣብ ብስጭት ከም ዝርከብ እዩ ዝንገረሉ። ዝቕጽል ክብረ ወሰን መሓመድ ሳላሕ። ኣብ ታሪኽ ኣንፊልድ ኣብ ተኸታታሊ ግጥማት ሸቶ ዘቑጸሩ ተጻወትቲ ኣብ እተፈላለየ እዋን ተራእዮም እዮም። ኣብ ናይ ሎሚ ዓመት ውድድር ግን ነዚ ክብረ ወሰን ግብጻዊ መሓመድ ሳላሕ ናይ ብሕቱ ክገብሮ ክኢሉ ኣሎ። እስጳኛዊ ናይ ቅድም ተጻዋታይ ሊቨርፑል ነበር ፈርናንዶ ቶረስ ኣብ ታሪኽ እታ ክለብ ኣብ ሸውዓተ ተኸታተልቲ ጸወታታት ሸቶታት ብምምዝጋብ ካብቶም ታሪኽ ዝሰርሑ ኣብ ሳልሳይ ደረጃ ተሰሪዑ ይርከብ። ፈርናንዶ ቶረስ ኣብ ኣንፊልድ ኣብ ዝጸንሓሉ እዋን ብደገፍቲ እታ ክለብ ፍቱው እዩ። እቲ ካልኣይ ኣብ ኣንፊልድ ካልእ ታሪኽ ዘለዎ ሉዊስ ሱዋረዝ እዩ። እዚ ዩራጓያዊ ኣብ ሸሞንተ ተኸታታሊ ግጥማት ሸቶ ዘቑጸረ ብምዃን ኣብ ካልኣይ ደረጃ እዩ ዝስራዕ። በዓል ውዕለት ዘ ሬድስ ብምዃን ኣብ ምቕጻል ዝርከብ መሓመድ ሳላሕ ድማ ኣብ ኣንፊልድ ንትሽዓተ ተኸታታሊ ግጥማት ሸቶ ብምምዝጋብ ኣብ ቀዳማይ ደረጃ ክስራዕ ክኢሉ ኣሎ። መሓመድ ሳላሕ ብቐዳም ዘመዝገባ ሸቶ ብዘይካዚ ናይ ቀዳማይ ደረጃ ታሪኽ ካልእ ክብረ ወሰን እውን ሒዙላ እዩ። እታ ዘመዝገባ ሸቶ ኣብ ታሪኽ ኣንፊልድ መበል 100 ሸቶኡ እያ ኮይና። እዚ ታሪኽ እዚ ንሳላሕ ምስ ስቲቨን ጀራርድ ዘመዓራርዮ ታሪኽ ኣጽሒፉሉ እዩ። ጀራርድ ኣብ ታሪኽ እታ ክለብ 186 ሸቶታት ዘመዝገበ ክኸውን እንከሎ፣ ነዚ ኩሉ ሸቶታት ኣከፋፋሊ ብምዃን ዘመዝገቦ ብምዃኑ ኣዝዩ ዝድነቕ እዩ። መሓመድ ሳላሕ 186 ሸቶታት ብምምዝጋብ ነዚ ክብረ ወሰን ናይ ጀራርድ ክማቐል እንከሎ፣ እቲ ሓምሻይ ብሉጽ ኣመዝጋቢ ሸቶ እታ ክለብ ኮይኑ እውን ስሙ ኣበሪኹ ኣሎ። ጋብርኤል ጀሱስ ተሸላሚ ወርቂ ጫማ ክኸውን ይኽእል እዩ፣ ኣዲባዮር። ተጻዋታይ ጋብርኤል ጀሱስ እንተ ደኣ ካብ መጉዳእታት ነጻ ኮይኑ ብዘለዎ ክእለት ተሸላሚ ወርቂ ጫማ ክኸውን ምዃኑ ኣይጠራጠርን እየ ክብል ናይ ቅድም ተጻዋታይ ኣርሰናል ኣማኑኤል ኣደባዮር ሓቢሩ። እዚ ናይ ቅድም ኮኸብ ተጻዋታይ ኢማኑኤል ኣደባዮር ብራዚላዊ ኣጥቃዒ እታ ክለብ ጋብርኤል ጀሱስ ብሉጽ ኣመዝጋቢ ሸቶ ፕሪምየር ሊግ ብምዃን ወርቂ ጫማ ክሽለም ከም ዝበቅዕ እዩ ዝዛረብ ዘሎ። ምስ ሰኪዐት ፊት ንፊት ተራኺቡ ኩዕሶን መርበብን ኣብ ምውሃድ ቸለልትነት ከም ዘይብሉ ዝገለጸሉ ኣደባዮር፣ ጋብርኤል ኮኸብ ኣመዝጋቢ ሸቶ ክኸውንን ዘለዎ ልዑል ዓቕሚ ክጥቀመሉን ካብቲ ብተደጋጋሚ ዘጋጥሞ ዘሎ መጉዳእቲ ገዛእ ርእሱ ክሕሉ ኣለዎን ክብሉ ምኽሩ እውን ለጊሱሉ ኣሎ። ብ45 ሚልዮን ዩሮ ካብ ማንቸስተር ሲቲ ናብ ሰሜን ለንደናዊት ክለብ ኣርሰናል ዝተጸንበረ ጀሱስ ኣብ ቀዳማይ ዓመተ ውድድሩ ምስ ኣርሰናል 10 ሸቶታት ከመዝግብ ከም ዝኸኣለ የዘኻኽር። ኣደባዮር ጀሱስ ካብዚ ንላዕሊ ከይከውን እቲ ብተደጋጋሚ ኣብ ብርኩ ዘጋጥሞ ዘሎ መጉዳእቲ መሰናኸሊ ይኾኖ ከም ዘሎ እዩ ዝኣምን። ኣዴባዮር ከም ዝብሎ፣ ጀሱስ ብዘይ ዝኾነ ጉድኣት ምሉእ ናይ ውድድር ዓመት ክጻወት ክሪኦ ደስ ምበለኒ። ዓቢ ዓቕሚ እዩ ዝውንን። በዚ ዘለዎ ክእለት ብሉጽ ተወዳዳራይ ክኸውን እዩ ዝግብኦ። ነዚ ከም ዝትግብሮ ከኣ ኣይጠራጠርን እየ ክብል ንፉት ፋናቲኮ ኣብ ዝሃቦ ቃል ገሊጹ። እምበኣርከስ ክቡራት ተኸታተልትና፣ ንሎሚ ዝሓዝናዮ ትሕዝቶ ኣብዚ ክንፍጽም ኢና። ከም ወትሩ ላይክ ምግባርን ኮመንት ምሃብን ናባኹም እዩ። ብዝተረፈ ሰላም።